كأبونا أملاخنا إجزابير كأبويتنا يسوع كريستوس أجان سلامن مخلاتنا يخون كوعدما نابتنا يخلتشن عسرت حدن أما تمرت نايقويتنا يسوع كريستوس ما تمسكل نحسولو بسلامة صحنا نتا دحرويتي منتي كصنع نتا قداميتي سعارة إبراويان معرف عسرته وطليت شعات بزق على زي مسرت لومي نريو تمرتي قدام سعور ناتاله بالمديهم ببهاري زفلت معالتي نايقويتنا يسوع كريستوس حماماتن بزمسكل زي دما انتي 5 سعاره سعاره تايو سعاره منيو سعاره خمنيو نمنتاي زول حتتات بلو معنتي نا اغزابير منفس قدوس زمهرنا تمرتي مرسي كنركبنا اغزابير املاخنا مسخلاتنا يكون نتا دحرويتي منتي كصنع نتا قداميتي سعاره زمرخت زي كنرخلنا قداميتن دحرويتن زبلو حساباتي لو دحرويتي منيا قداميتي منيا دحرويتن قداميتن تبها زلاخ انتايا زبل حساب كنرخلنا اب ابراويان معرفت شعنت كاب قطر حد جميرو كسام موداتا زلو حساب قداميتن دحرويتن انابله زفرينا نا اغزابير قال كنمرمرينا املاخنا اغزابير زتمسكنه يكون اب ابراويان معرفت شعنت كاب قطر حد جميرو كنخلنا نتا قداميتي خيدانون نا اغلغلو سرعاتن مدراو مقدسن نبرا يبلنا ስለዚህ በዚህ ቃል እዚ መሰረት ቀዳሜትን ደሐራዊትን ትባል ዘላ ኪዳንያ ማለት እዩ እዛ ኪዳን እዚ አና እግዚአብሔር ኪዳንያ ግናኸ እታ ኪዳንሳ ኣብ ክልተ ኪዳን ተመቂላ ንርኢ ቀዳሜት ኪዳን ትባልላ ደሐራዊት ኪዳን ትባል ማላ እዚ ቃል እዚ መሰረት ጊርዳ ተጻሓፊ ቀዳሜትን ደሐራዊትን ብምፍላይ ነታ ደሐራዊቲ ምንት ከጽንዕ ነታ ቀዳሜቲ ሰዓራ ይብለና ስለዚህ ኣብዚ ተስዓረት ቀዳሜቲያ ተክጽንዕ ዝግባ ነታ ቀዳሜቲ ስዒራ ዘለ ዓለም ጸኒዕ ክትነብር ዝግባ ኪዳን ድማ እታ ደሐራዊት ኪዳንያ ማለት እዩ ናይ እግዚአብሔር ቃል ቅዱስ መጽሐፍ ክንኸለና ብሉይን ሓድሽን ብምባል ኣብ ክልተ ዝተመቐለ ኪዳን ንርኢ ብናይ እግዚአብሔር ቃል መሰረት ክንኸለና ድማ እቲ ታሪካዊ ኣመጻጽኣ ካብ ኣቦታት ጀሚሩ ክሳብ ልደት ጎይታና ኢየሱስ ክርስቶስ ዘሎ ስፍረ ዘመን ብሉይ ኪዳን እናተባለ ከም ዝፍለጥና እግዚአብሔር ቃል ይነግረና ጎይታና ኢየሱስ ክርስቶስ ናይ ሰላም ናይ ፍቅሪ ናይ ሓድነት ብስራት ብልደቱ ከበስረና ከሎ ድማ ንዘለዓለም ድሕነት ከምጽእ ዝኽእል ኮይኑ ናብዚ ዓለም ዝግለጽ ከሎ ብድሕሪኡ ድማ ሓድሽ ኪዳን ከም ዘበሰረና ንርኢ ስለዚህ ብሉይን ሓድሽን ኪዳን ተባሂሎም ኣብ ክልተ ይምቀሉ እታ ቀዳሜት ኪዳን ትባል ዘላ እታ ቀድም ጎይታና ኢየሱስ ክርስቶስ ናብዚ ዓለም ዝምግላጹ ዝነበረት ብሉይ ኪዳን ትኸውን እታ ደሐሪት ኪዳን ወይ ድማ ተጻሓፍ ደሐራዊቲ ሰዓሪቲ ኢሉ ኣሚጥዋ ዘሎ ድማ ነታ ብሉይ ዝነበረት ወይ ድማ ብሉይ ማለት ኣሮጊት ማለት እዚ ኣሮጊት ዝብል ኪዳን እዚ ምስተስዓረ እዩ እታ ደሐራዊቲ ሰዓሪት ምዃና ተፈሊጣ ዘላ خبرنا أملاخنا يكون ስለዚህ ተሐዳሽ ኪዳን ያነቲ ብሉይ ኪዳን ስዒራ ተዳሕራዊት ክትጸንዕ ዝግባ ተሐዳሽ ክትጸንዕ ዝግባ ዝገበረ እዚ ደማ መን እዩ ጎይታና ኢየሱስ ክርስቶስ እዩ ክንቕጽል ከለና እታ ቀዳሜቲ ኪዳን ዝነበረ ኣሰራርሓ ስርዓትን እታ ደሕራዊት ዘለዋ ኣሰራርሓ ስርዓትን ክልቱ እዚ ብምርኣይና ተዳሕራዊት ሰዓሪት ምዃና ንርኢ ስለዚህ ነቲ ብባህሊ يكون بلمد حزنايا أو هايموناتنا حزنايا قدام سعور لنا نخرو لمسأنا بعل نربع عام عالتي خون 5 عالتي خون بزح صيمنا تأميننا نتصومنا نتتميتنا للسعر فاسيكا سبال أو دامت موسي مالت كي خونس تسعر نقرأ اللوي مالتي لازم تسعر زيوم تايتا يوم مسعراي من يتيلنا وقويتنا يسكر سعراي مخانو فلتنا لنا خلاتنا جناخه سعرين حرد أهلي خوينو استسعرون تايتايم لمن يسعيرو لمن تا يسعيرو زول حسابات ما كن ري يقبلنا اي كمنا እግዚአብሔር ቃል መሰረት ጎይታና ኢየሱስ ክርስቶስ ሰዓራይ መሆኑ ይነግረና አይ ሰዓራይ ማለት ተዓዋቲ ማለት እዩ
مبتحت جزء كر خلنا دك سبات أو وجب خاني خليه أو قارسي خاني خليه أو تمرتون خاني خليه أو سرحون خاني خليه عود زونا سرح السرح كله تعويتي يبال سعيره عشان نفو يبال مالتي بزي مسألة قويتنا يس كورسوس اللي سعرهم نجارات إن تحرد أفيتنا خوين أنا سعراي مخانو أميننا نوصل كابزي أتم كابزم قويتنا يس كورسوس سعيره مزبهالو سرح تتلمات تقدمه أجرجلوت قدامي تكيداننا أجرجلوت دحروي تكيدان زفارازين تحرد أفيتنا خوينا اتناي دحرويتي أجرجلوتيو نتقدمت أجرجلوت سعر وزلا أجرجلوت خمينيرو ندحرد أنا لخوينا أب خلاي كورنثوس مراف سلسة كبر وقتك سال شمون تزلك على كنرينا مالتي سلامنتاي نايتا قدامت كيدان أجرجلوت خمينيرو نايتا دحرويت كيدان أجرجلوت خ انتاي بفلاي دما نحنا نايتا دحرويت كيدان ولدات ودما سبات نايتا دحرويت كيدان تختلتي نايتا دحرويت كيدان أب سرعة تساتفس زخنا دحرويت كيدان خميس ولا أجرجلوت اللوا زبل كنري جبنا بزي مسألة اثناء دحرويت كيدان أجرجلوت ندحد أفيتنا يا خونا أنا نتقدمت كيدان تسعيرة مخنا نفلت خبرنا أملاخنا يخون أب خلاي كورنثوس مراف سلسته كبر بعتك سبع عشر شمونت زولك على كنن ببنا كم زيبل زوي النبر زلنا خعا بتي أب إجزابير زلنا بكريستوس زرخنا يؤمنتيو زخنا نجرن مجبر بقعت ذهبنا إجزابير ينبر كبعلنا زخنا بقعت يبلنا نايتها بفيدل زخنا زس حفت حجي زي خونس نايتها بمنفس قدوس زخنا حداس كيدان أجلجلت كنخون بقعت زجبرنا إجزابيريو فيدل يقتل منفس جنا هيوتي هيمو إلو أوتي مفلمتا صحفو يزارب زي مالت خلت أجلجلت على مالتيو نايت قداميت أجلجلت حجي استصحفه بفيدليو نايت خليت أجلجلت حجي استصحفه بمنفسيو مالتيو لذي أبزي فعلت على بفيدل استصحفه حج اللوا تقدميت كيدان بخالي بالا تبلي كيدان مالتيا تسعرت تزحلفت مالتيا تحزمت أزلا سعاريت تعواتيت زخونت كيدان أجلجلتها جن بمنفس استصحفه حج اللوا مالتيو زي أدم حداش كيدان بمال أفتح سفيرو نريو زينا إجزاير منفس بهواريا بأولس جيرو تزارب النايو كقصر خلك وتشو عته دك إسرائيل بمخنيات اتحالفي زخونة خبري جس موسى متأمات سأنو اتي أبصلات أمني بفيدال تقارصة موت زس بحجي بخبري كابتا جلسة اتي أجلجلت منفس قدس دعاء كما يبليسو بخبر زي جلس اتكونان يزس أجلجلت كبرة اتي صدق زس أجلجلت دعاء كما يبليسو زي خبر اتي خور زنبرة زي كأوز خبرة بممسو خبر كم زين ورخنا اتي إنها ساس خيد حلافي بخبري كم مسا اتسأني عزنا بردع كما أوليتو بخبري زي خون إنها ولا تنا قدمت أجلجلتن تنا دحرت نحداش كنا أجلجلتن إن مزازنا يمسم على إذا ميزان كن خلنا تدحرويت كده الناس عرض خمس مسألة الرأي أبت مجمر تاكن خلنا تقدم أي نرى بفيدل تقرأ حقي موت زس حقي تخلى بمنفس كدوس زي مسألة حق دما هيوت زهب حقي تقدم أجلجلت خبرني روه جزياو خبرني روه مالتي زي لما كساموسية جس متى ما تفكان يسون نيرام بحالي بحالا جزيابير بكتا كريو زي خلو إسرائيلاوي نموسية كان متى ما تسأنو يبلنا انت جزياو خبرني روه موسى كإسرائيلاويان بس إجزاير كتعرقهم استمرت أنا بينيرو ما أخلاي نيرو ما تعرق نيرو مالتي إسرائيلاويان إجزاير كرهوا ترى نموسى مزاروه إجزاير رمان هز إسرائيل كرههم تخونوا بموسى أبيل كرههم الخير بهذه مسألة إسرائيلاويان إجزاير كرهوا ترى يقول نموسى ما تكون بجدي يتموت ونيرم مالتي أزي خبر نيروه عند حد أزي موسى أمونجو سبن أمونجو إجزاير زنبرة بزح خبر كابهالو حزدا ود أملاخنو ود سبن زخونا يسوس أما أخل أبكرانيو بمسقال ما أخلاي ما تعرق خوينو مستقلسة خندي كبر زي هلو نايز حدث كيدان أجرجلوت بتأم عبي خبر اللجوء مالتي كعب زبالسة
اتناي بوليك لنا قدمت كيدان أقلقلت كونين يسعب نيرو كونين نيرو فرد نيرو ناي موت فردي ناي سلمات فرد نيرو مالتي بخالي بحالا موسيه كسع على تموتو راح يزقرقر مالتي انسو مسموته بقى اسرائيل خالي نبي كله على لو خالي متعرق كله على لو مالتي كلهم اتم ناب اغزابير زقرو راس سبات كلهم بحاده كونن يقبل نيرم مالتي اب حدث كان ግን كما يخونن ናይ ጽድቂ አገልግሎት ስለምንታይ ጻድቅ ዝኾነ ኢየሱስ ኣብ ዓለም ስለተገልጸ ስለዚህ ናይ ሙሴ አገልግሎት ዝሰዓረ ጎይታ ኢየሱስ ክርስቶስ حدث ዝኾነት ኪዳን ብምቋም ተዳሕረዊቲ ኪዳን ነተቀዳሚት ኪዳን ክትስዕራ ገበረ ማለት እዩ أما مودة كن خلنا دما أتي إنها سيزخيد حلافي بخبر كم مسأ أتسأني عزنا بردا كمي قبل تصب بخبر زي خون هذا قدامي تكيدان كري أخلنا حلافيتيا خبر ونروات خبر ون حلافي حليف ونري هذا زماننا بتعم عبي خبر زلوا وجويتها يسوس رحيو هذا قدامي تكيدان كري خلنا جن مسيء كساع ولا تموت يخبر بالحريو ياسس ترعيلو ياسس لما كساع زموت يخبر تخبرنا حساسة يمس نمنت حلف لزخانة تحرقويتها يسوس زس ما نم أكل سلزي اللجن كساع حزيخ نزل علم ناقويتها يسوس خبري نخبر ينبر مالتي سلازنا يتا قدامي كيدان زنبر خبري بناي خالقتي وين ما بناي دحرويت كيدان تسعيرو نرئي مالتي خبرنا عملاقنا يكون أنا مود أتاجس كن دخلنا دما كم زي زبالة تسفى سلزلتنا إنا بتبعت الزارب زلنا يقول باولس بتبعت أنا حدث كنا أجلجلوت أنا حدث كنا أجلجلت زخنا نحنا خلاتنا واليهون ودي كل بزي فالاي نكرسوس يسوس إذا آمنا كل أجلجالي تبعت اللو كمنا بلي كنا زبالة تبعت سلمتها إن دحر أيلنا خلنا كسر عدة موتنا يخلنا هذا تسفى نجبر دحرمتون نزل علم هيوت نكرسوس قدوس قدوسنا بالناس لازم نقلقل بتعم عبي تبعت لنا مالتي زي أسر زلتنا أنا بتبعت النزارة بتبعت النمسكر بحيل بمنفس قدوس زخانة قالات النوس قبل بنا إذا تسفاجس لزلنا أيو أمون زخانة خور زخانة أقلقلتنا حد شكلان لزلنا أيو نحنا كم تموسية نتيجة حاسس زنابرة من صبر أجسو تك إسرائيل كيري وز قلوب زنابرة أيقونان إسرائيلاويان نجزاء كريو طرح كي خونس نموسى كريو تخوينا مول مجارد جالوهم مجارد يقولوا باللوهم مالتي إذا مجارد يقولوا بدما نموسى نزيمة ماتيو كان موسى حليفهم نجزاء نزيم رأيو نجزاء نحرقهم مخينهم رفعنا ويلنا موتنا زبل فردي أو اللبهم أو حلينهم سلسل السموع مالتي نحن عاقل كم يخوننا نخبرنا أملاخنا يخون نحن عاقل خم يخوننا نيبل باولس انت خونا لبام تدفينو ايو بولي كيدان كان بو انت لو تقولوا جنا كسعلوي اي تقلع اللومن يبل هزونا بزمننا نايتا دحرويت كيدان قديفهم نايتا قداميت كيدان اغلغلوت زدولي سبات اندحر هاليم خوينهم تسحيتهم يم مالتي سلامتاي اندحر ايلنا خوينا كسع حزي بولي كيدان سلازنبو ناي بولي كيدان نايتا قداميت كيدان سرعات سلازحليو كسع حزي تقولوا كا قدميتهم أو قدمتهم تجاريد يزلن برك أو قدمتهم منهم أي تجلس أي مالتي أي تقلعي مالتي اللي حزق قلوا عاوزي زي تقلع دما نقولتها يسوس زرقي من مسوي لنا سلمتها حزق قريبنا أنا زلنا أنا بجزابير بمن بقولتها يسوس كريستوس خبرنا أملاخنا يكون نزيد تقولوا تي زقلع بكريستوس ترحيم ما يبلنا قالوا إذا قلوا عاوزي أتينا قدامت كيدان زنبرة قلوا إجزابير لكي نرئي كم تسألمات أقدمنا قاريدنا نبرة برهان لكي نبرهلنا بدين جزنا برا كنا حلف زجبر زنبرة نبرة إذا قلوا عاوزي ندحر أتقالعيو إذا قلوا عاوزي دما ما نم كهن ما نم نبي ما نم مهور يخون ليك إيه زبر سب كقالعي خالي إذا قلوا عاوزي زغلع بقويتها يسوس ترحيب زي مالت قويتها يسوس كريستوس كن آمن خلنا ود أملاخ ود سوز خونه قويتها يسوس كن قبل خلنا طرحنا كاز قلوازي كاز سلماتنا برهان كموتنا بهيوت كهوكتنا بسلام كن سجاجر النخل زقلوازي كقلع على هو مالتي هو كسعلمون حق أريد كن بمنتلا لبام بقولوا كوليو حادثة من قويتها أنت من لسجنا إتقولوا أنت تقلوا يقولنا خبرنا أملاخنا يخون سلازي حزي كموسى متمات
ካባና ይብልጽ እዩ ዝበልናዮ ሰብ ካብናኡ ምጥማት ካባና ብልዓል እዩ ዝበልናዮ ሰብ ካብኡ ካብ ምጥማት ዘወር ኢልና ናብ ጌታ ኢየሱስ ምጥማት ኮነልና ናይ መንፈስ ቅዱስ ረድኤት ምሳና ይኹን ስለዚ ሓደ ሰብ ናብ ጌታ እንትምለስ ጥራሕ እዩ ዝግልዋውዚ ካብ ቀዳመይቲ ኪዳን ኣገልግሎት ናብ ዳሕረወይቲ ኪዳን ኣገልግሎት ካብታ ዝተሰዓረት ቀዳመይቲ ኪዳን ናብታ ዝተሰዓረት ሰዓሪ ዘለዋ ኪዳን ኣገልግሎት ክንሰጋገር ኣለና ንሕና እዚ መንፈስ እዚና ንኣምን ንሕና እዚ ቃል እዚና ንኣምን ከም ሙሴ ወይ ድማ ከም እስራኤላውያን ይኾንናይ ጎይታስ መንፈስ እዩ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ ነፃነት ኣሎ ማለት እዩ ሓራን ወፅእ ኣብ ጸልማት ውሽጢ ብዙሕ ጸገም ኣሎ ኣብ ብርሃን ግና ኩሉ ቅሉዕ ስለ ዝኾነ ብብርሃን ይበር ህይወትካ እውን ብሩህ ይኸውን ማለት እዩ ንሕና ኩልና ከዓ ብቁሉዕ ገጽ ክብሪ ጎይታ ከም መስትያት እናንጸባርቕና መንፈስ ካብ ዝኾነ ጎይታ ከም ዝግበር ነቲ ምስሊ ኣርኣያኡ ምእንቲ ክንመስል ካብ ክብሪ ናብ ክብሪ ክንልወጥ ኢና ይብል እዚ ድማ ንዘለኣለም እዩ ግዝያዊ ክብሪ ይኾነይ ናይ ዘለኣለም ለውጢ ክንገብር ኢና ክብርና ኣምላኽና እግዚአብሔር ይኹን ስለዚ እቲ ናይ መጀመርታ ቀዳመይቲ ኪዳን ዝተሰዓራታ እዩ ኣገልግሎታ እዩ ተሳዒሩ ዘሎ ኣገልግሎታ ጎይታ ኢየሱስ ክርስቶስ ስዒርዎ ኣሎ ማለት እዩ ሕዚ ሓዳሽ ዝኾነት ኣገልግሎት ሓዳሽ ኪዳን ኣምፂልና እቲ ካልእ ክንርኢ ከለና መቅደስ እዩ መቅደስ እዚ ድማ ኣብቲ መጀመርታ ዝረአናዮ ኣብ ዕብራውያን መጽሓፍ ክንርኢ ከለና ኣብ ምዕራፍ 9 ካብ ቁጥሪ 1 ክሳብ 5 ዘሎ ክንርኢ ንኽእና እንተ ቀዳመይቲ ኪዳን እውን ናይ ኣገልግሎት ስርዓት ምድራዊ መቅደስ ነበራ ይብለና ምድራዊ መቅደስ ነበራ ተቀዳመይቲ ኪዳን ምድራዊ መቅደስ ነበራ ይብለና ምድራዊ መቅደስ ማለት ሰብ ዝሰርሖ ኣብ ምድሪ ቦትኡን ሰራሒኡን ፍሉጥ ዝኾነ ማለት እዩ ስለዚ ሰብ ዝሰርሖ እዩ መቅደስ እዚ ንሰብ ጥራሕ ዘገልግል እዩ ማለት እዩ ምድራዊ መቅደስ ነበራ ምድራዊ ኣገልግሎት ነበራ ኣብ ውሽጣ እውን ድንኳን ተተኺሉ ነይሩ ቅድስተ ቅዱሳን መቅደስ እናተባህለ ድማ ይፍለ ነይሩ እዚ መፍለይ እዚ ዝተገበረሉ ድማ ከም ኣገልግሎት ልክዕ ማለት እዩ ትሊቀ ካህናት ዝኣተወሉ እቶም ኣይሁዳውያን ናብ ሙሴ ምጥማት ስለ ዘይኽእሉ ኣብ መንጎ መጋረጃ ወይ ድማ መጋረዲ ተገይሩ ናይ ባዕሎም ስራሕ ዝሰርሕሉ ማለት እዩ ናይ ባዕሎም ኣገልግሎት ዘገልግሉ ካብኡ ወፂኦም ድማ ኣህዛብ ድማ ካብቲ ቤተ መቅደስ ርሒቆም ድማ ዝግልገሉ ስርዓት ኣሰራርሓ እዩ ነይሩ ማለት እዩ እዚ መቅደስ እዚ ስለዚ እዚ መቅደስ እዚ ተሳዒሩ ከዛ ኣብ ሓዳሽ ኣገልግሎት ኣብ ሓዳሽ ኪዳን ድማ ኣብ ሰማይ ብእግዚአብሔር ዝተሰርሐት ብኢድ ሰብ ዘይተሰርሐት መቅደስ ሊቀ ካህናት ዝኾነ ኢየሱስ ክርስቶስ ዝኣተወላ መቅደስ ኣላ ማለት እዩ بزي أتتكئيا تا قدامت كيدان تسعيرا تحداش كيدان قويما كتصنع زجبرة قويتها يسوع كريستوسيو تخلي كن خلنا تاوت كيداني تاوت كيدان كان مجمع تجمعه أوشتي بيت مقدس نير مالتي أو أطري أربعة كن خلنا أوشتا بوركيز سرحة مع أنتن بكل وجنو بوركيز تلبته تاوت كيدان نبرة أوشتا من ناس حازت مسوور كن زتعت بتر أرون صلات كيدان زحازت نبرة تيبلنا تاوت مالت محدري مالتيو نايم تاي محدرين ده حد قالنا خوينا ناي صلات محدري صلات دما نا اغزابير قال تصحفلو كم تاي تسرحه كاب عنصيت تسرحه بورق استلبطه اقحاي مالتي ازي اغلغلت كيو خلو ازي تاوتسو اب صلات وشت زلنا اغزابير قال اسو بمنبابيوم اغزابير زغلغلو نيرم اتم كاينات اتم نبيات ناي بولي كيدان ناي تقدمت كيدان ناي تسعرت كيدان مالتي ازي قال اسو تصلات اسو ندحزي يله خوينو ግን ንእግዚአብሔር ከገልግሉ አይኾሊ እዚ ታወትሱ እንደሕዘ ያለ ኮይኑ እቲ ታወትሱ ናይ እግዚአብሔር ክብሪ መግለጽ እዩ ሕዚ ግን ኣብ ዕብራውያን ምዕራፍ 1 ካብ ቁጽሪ 1 ክሳብ 3 ክንርኢ ከለና ድማ ሓድሽ ዝኾነን ናይ ሓዳሽ ኪዳን ኣገልግሎት ታወት ንርኢ እዚ ድማ ናይ ክብሩ ነጸብራቕ ዝኾነ ጎይታ ኢየሱስ ክርስቶስ እዩ ናይ ሓዳሽ ኪዳን ታወት መን እዩ ጎይታ ኢየሱስ ክርስቶስ እዩ كمتا قدامت كيدان زنبرت كاب عنصيت استسرح تاوت او حداش كيدان اغلغوت يلن سلامتاي قدامت كيدان بدحرويت كيدان تسعيرايا نزي غويتا يسوع كريستوس نتا دحرويت من تكصنعيرو نتا قدامت تسعيرو وازلو لذي تاوتون بغويتا يسوع كريستوس تتكي معناتيو ناي قدامت كيدان تاوت كاب عنصيت استسرح نيرو ناي خاليت كيدان تاوت لما كاب عنصيت كيخونس كاب اغزيابير زمص قال
ጎይታ ኢየሱስ ክርስቶስ ኣብ ናይ ወዲ ሰብ ስጋ ልቢ ዝሓደረ ናይ እግዚአብሔር ቃል ጽላት ኣብ ልብን ዘለዓለም ዝጽሓፈሉ ታወቲ ማለት እዩ ጎይታ ኢየሱስ ክርስቶስ ነዚ ጳውሎስ ክናገር ከሎ ቆላስይስ ምዕራፍ 3 ክንረኽልና ካብ ቁጥሪ 1 ጀሚሩ ንሕና ንስኻትኩም ምስ ክርስቶስ እንድሕር ኣሞይቱም ኮይንኩም ህይወትኩም ብክርስቶስ ኣብ እግዚአብሔር ተሰዊራ እያ ይብለና ናይ ነፍስና መሰወሪ ናይ ህይወትና ናይ ሓድሽ ኪዳን ኣገልግሎት ኩላትና መሰወሪት ነፍስና ዝኾነ ታወትና መን እዩ ጎይታ ኢየሱስ ክርስቶስ እዩ በዚ መሰረት ሓዳሽ ኪዳን ናይ ባዕላ ታወት ሒዛ ነታ ቀዳመይቲ ኪዳን ስዒራታ ማለት እዩ እቲ ካልእ ዝተሰዓረው መበል 4 ክንኸለና ካህናት እዮም ናይ ካህናት ኣገልግሎት ኣብ ቁጥሪ 6 ክንኸለና ኣብ ዕብራውያን ምዕራፍ 9 ቁጥሪ 6 ከምዚ ኮይኑ ምስተዳለወ እቶም ካህናት ኩልሻዕ ኣብቲ ናይቲ ድንኳን ቀዳማይ ክፍሊ ኣገልግሎቶም ክፍጽሙ ይኣትዉ ነበሩ ኣብቲ ካልኣይ ክፍሊ ግና እቲ ሊቀ ካህናት ጥራሕ ኣብ ዓመት ሓደ ሻዕ ይኣቱ ግና እቲ ምእንቲ ርእሱን ምእንቲ እቶም ህዝቢ ዝገበርዎ ሓጢኣትን ዘቕርቦ ደም እንተይሓዘ ኣይኣቱን ይብለና እዞም ካህናት እዚኦም ኣብ ክልተ ዝተመቐሉ እዮም ማለት እዩ እቲ ቀዳማይ በይኑ ሓደ ሊቀ ካህናት ኣሎ ናብታ ውሽጢ ቅድስቲ ዝኣቱ ማለት እዩ እቶም ካልኦት ዝተረፉ ካህናት ድማ ኣብቲ ኣፍ ደገ ኮይኖም ዘገልግሉ ካህናት እዮም ሌዋውያን እዮም ማለት እዩ እዚ ኩሉ ስርዓት እዚ ክንርኢ ከለና ካብ ኦሪት ዘጸአት ጀሚሩ ኦሪት ዘሌዋውያን ኦሪት ዘዳግም ዘለው መጽሓፍቲ ኩሎም ክንሪኦም ንኽእልና እዚ ናይታ ቀዳመይቲ ኪዳን ኣገልግሎት ኣብኡ ተጻሒፉና ንረኽቦ ኣብ ናይ ሙሴ ነቢይ ዘመን ማለት እዩ እዞም ካህናት እዚኦም ብምንታይ ተሳዒሮም እንድሕር ኢልና ኮይንና ኣብ ዕብራውያን ምዕራፍ 7 ቁጥሪ 22 ጀሚሩ ክሳብ 25 ዘሎ እንድሕር ኢልና ኮይንና እቶም ካህናት ዝኾኑ ብዙሓት እዮም ነይሮም ይብለና ናይታ ቀዳመይቲ ኪዳን ካህናት ብጣዕሚ ብዙሓት እዮም ነይሮም እቶም ካህናት ጥራሕ እውን እንተይኮኑ እቶም ሊቀ ካህናት ብጣዕሚ ብዙሓት እዮም ነይሮም ስለምንታይ እንድሕርና ኮይንና ሞት ይስዕሮም ስለ ዝነበረ ይብለና ናይ እግዚአብሔር ቃል ሞት ይስዕሮም ስለ ዝነበረ ተሓደ ሊቀ ካህናት ኣገልግሉ ምስ ወደአ ተሓደ ካህን እሱ ይመውት ተሓደ ካህን ሞጽ ይትካ እሱ ምስ ሞተ ድማ ካሊ ካህን ሞጽ ይትካ ከምዚ እናወልዮም ነገልግሉ ነይሮም ብዙሓት እዮም ነይሮም ማለት እዩ ንሱ ግና ይብለና ናይ እግዚአብሔር ቃል ንሱ ዝተባሃለ ጎይታ ኢየሱስ እዩ ናይቲ ሓዳሽ ኪዳን ካህን ንኹልና ጓል ይኹን ወዲ ብሙሉና ናይቲ ሓዳሽ ኪዳን ኣገልገልቲ ኩላትና ካህናት ምስ ገበረና ብዶም ካህናት ምስ ኾንና ብድሕሪ እሱ በይኑ ሊቀ ካህናት እዩ ንምንታይ እሱ ግና ኣይመውትን ንዘለዓለም ዝነብር ኣብ ሰማያት ዝተቐመጠ ዓብይ ሊቀ ካህናት ኮይኑ ሕያው ዝኾነ ሊቀ ካህናት ኣለና ክብርና ኣምላኽና ይኹን ስለዚ ንሱ ስለ ዘይሞተ ካሊእ ልትካእ የለይ ጎይታ ኢየሱስ ሞቱ ተልተርፍ ነይሩ ከምቲ ናይ ፈሪሳውያን ኣተሓሳስባ ካሊእ ካህን ክለዓል ነይሩ ድሕሪ ኢየሱስ ክርስቶስ ማለት እዩ ንሱ ግና ንሞት ስዒሩ ንመቃብር ስዒሩ ካብ ሞት ዝተለዓለ ካብ ጸልማት ናብ ብርሃን ኣሳጊሩ ንዘለዓለም ሕያው ኮይኑ ዝነብር ካህን ስለ ዝኾነ ማንም ብድሕሪ ክትካእ ወይ ድማ ዝትካእ ሊቀ ካህናት የለን በይኑ ናይ ሓድሽ ኪዳን ሊቀ ካህናት ኢየሱስ ክርስቶስ ስሙ ይኹን መጸዊዒኡ መንነቱ ሊቀ ካህናት ዝብል ንበይኑ ኢየሱስ ክርስቶስ ጥራሕ ይዝጠቅም ስለምንታይ ሊቀ ካህናት ዝብል ኣብ ተግባር ዘውዕለ ኢየሱስ ክርስቶስ ጥራሕ እዩ ኣብ ዘመንና ማንም ሊቀ ካህናት ተተባሃለ ናይ ሊቀ ካህንነቱ ተግባር ዝሰርሕ ስለ ዘየለ ማለት እዩ ስለምንታይ ሊቀ ካህናት ማለት ናብ መስዋዕቲ ዝስውኦ ቦታ ናብ ቅድስቲ ኣትዩ ሰብና እግዚአብሔር ዘተዓርቕ ማለት እዩ ደቂ ሰባት ምስ ኣምላኾም ዘተዓርቖም ሊቀ ካህናት ይበሃል እዚ ሊቀ ካህናት እዚ ኣብ ብሉይ ኪዳን ክንረኽልና እቶም ካህናት ሳቶም ሓጢኣት ስለ ዝነበሮም ምእንቲ ባዕሎምን ምእንቲ ህዝብን ሓጢኣት መስዋዕቲ የቕርቡ ነይሮም ይብለና ሕዚ ግና ከምኡ ይኾነ ጎይታ ኢየሱስ ክርስቶስ ንጹህ ወዲ ልዑል ኣምላኽ ወዲ እግዚአብሔር ስለ ዝኾነ ንሱ ባዕሉ መስዋዕቲ ብምዃን ነቲ ሓጢኣተኛ ዝኾነ ዓለም ንዓና መስዋዕቲ ኮይኑ ስለ ዝቐረበልና በይኑ ንጹህ ኮይኑ ስለናትና ጥራሕ እዩ መስዋዕቲ ዘቕርብ ማለት እዩ ስለናትና ጥራሕ ክብርና ኣምላኽና ንእግዚአብሔር ይኹን ተኻሪ መበል 50 ዝተሰዓረ ድማ መስዋዕቲ እዩ መስዋዕቲ እዚ እውን ኣብ ምዕራፍ 9 ክንርኢ ከለና ካብ ቁጥሪ 11 ጀሚሩ ከምዚ ይብል ክርስቶስ ግና ናይቲ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ ናብታ ብኢድ ሰብ ዘይተሰርሐት ብልጽትን ፍጽምትን ካብዚ ፍጥረት እዙይ ዘይኾነት ድንኳን ከዓ ኣተወ ካብዚ ፍጥረት እዙይ ዘይኾነት ካብ ናይ ዓለም ነፃ ዝኾነት ካብ ናይ ዓለም ፍጥረት ዝተፈለየት
ድንኳን ኣተወ ደም ኣጣልን ዝራብዕትን ሒዙ ዘይኮነስ ብናይ ባዕሉ ደም ናይ ዘለኣለም ድሕነት ረኺቡ ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ ደም ኣጣልን ዝራብዕትን ናይታ ዝሓረረት ዓርሒ ሓሙኽሽትን ኣብቶም ዝረኸሱ ተነጺጉ ሰውነቶም ኣንጺሁ ዝቅድሶም ካብ ኾነ ደም እቲ ብዘለኣለማዊ መንፈስ ገይሩ ንባዕሉ ብዘይነቐፋ ንእግዚአብሔር ዘቕረበ ክርስቶስ ግዳ ነቲ ሕያው እግዚአብሔር ምእንቲ ክነገልግል ንሕሊናና ካብ ሞት ዘስዕብ ግብሪ ክንደይ ኣብሊጹ ዘየንጽሖ ይብለና ናይ እግዚአብሔር ቃል ክብርን ኣምላኽ ይኹን ስለዚ እታ ቀዳመይቲ ኪዳን እተቕርቦ ዝነበረት መስዋዕቲ ካብ ዝራብዕቲ ዝተመረጸ በጊዕ ዝተመረጸ ላሕሚ ዘለዎ ኩሉ ካብ እንስሳት ዝኾነ እዩ ስለምንታይ ተይሉ ዝሰብሱ በዓል ክስዋዕ ስለ ዘይነበረ ኣብ ክንዲ ተሰብሱ ዝስዋዕ ካሊእ እንስሳ ከምጽእ ከሎ እቲ እንስሳ ሱ ርኹስ ይኾንሎ ማለት እዩ እቲ ሰብሱ ድማ ሓጢኣቱ ይነጽእ ማለት እዩ ኣብ ናይ ብሉይ ኪዳን ክንርኢ ከለና ግን ሕሊንኦም ኣየንጽህን ነይሩ ሙሉእ ብሙሉእ ሓጢኣተይ ነጽየ እየ ዝብል ሰብ ግን ኣይነበረን ስለምንታይ ሙሉእ ብሙሉእ ዘንጽእ መስዋዕቲ ስለ ዘይነበረ ብዛዕለት እዚኣ ሓጢኣት ተሰሪሐ ኣብታ ናይ ቀዳመይቲ ኪዳን ኣብታ ዝተሰዓረት ኪዳን ኣብ ብሉይ ኪዳን ማለት እዩ ብዛዕለት እዚኣ ሓጢኣት ተሰሪሐ ሓደ መስዋዕቲ ይቐርብ ጽባሕ ሓጢኣት ተሰሪሐ ሓደ መስዋዕቲ ይቐርብ ከምናወልኹ ንስራሕዎ ሓጢኣት ብምሉእ ብዙሓት 10 ሓጢኣት ተሰሪሐ 10 መስዋዕቲ ተቐርብ ማለት እዩ ስለዚ ብዛሎም መዓንቲ ዘምጻኻያ መስዋዕቲ ጽባሕ ንጹህ ዝኾነ ሕሊና ሒዝካ ክትጓዕ ዘይትኽእል በቃ ጽባሕ እውን ሓጢኣት ተሰሪሐ ጽባሕ እውን መስዋዕቲ ክቐርብ ድየ እናበልኻ ኢኻ ትነብር ማለት እዩ ቀትርን ለይትን ስለዚ ካብ ሕሊና ነጻ ዝገብር መስዋዕቲ ኣይነበረን ሕዚ ግና ከምኡ ይኾነይ ክርስቶስ ኢየሱስ ሊቀ ካህናት ኮይኑ ከዋላ ተመጸ ካህን ኮይኑ ከዋላ ተመጸ ባዕሉ ካህን ባዕሉ መስዋዕቲ ባዕሉ ተቐባል መስዋዕቲ ኮይኑ ምስ እግዚአብሔር ሓደ ዝኾነ ንጹህ ዝኾነ ሊቀ ካህናት ይመጽእና ዘሎ ማለት እዩ ሓድስ ኪዳን ኣገልግሎት ብሓቂ ክርስቲያን ዝኾንና ኩላትና ክንሕጎስ ይግባእ ፍሉይ ዝኾነ ቅዱስ ዝኾነ ኣገልግሎት ካብ ሕሊና ነጻ ዝገብር ካብ ስርዓት ኩሉ ነጻ ዝገብር ካብ ብሰይጣናዊ ሕጊ ካብ ብጸልማት ሕጊ ዝተኣሰረ ነጻ ዝገብር መንፈሳዊ ዝኾነ ሕጊ ብመንፈስኻ ምስ እግዚአብሔር ዘራኽብ ሕጊ እዩ ናይ ሓድስ ኪዳን ሕጊ እዚ ሕጊ እዚ ናይ እግዚአብሔር ሕጊ ናይ እግዚአብሔር ሕጊ ድማ ቅዱስ እዩ ንጹህ እዩ እግዚአብሔር ጻድቕ ስለ ዝኾነ ሕጉ ጻድቕ እዩ ስለዚ ድማ ኣይ ጎይታ ኢየሱስ ክርስቶስ ንዘለኣለምን ሓንሳእ እናሓዋሩን በዓል መስዋዕቲ ኮይኑ ዝቐረበ ማለት እዩ ክብርን ኣምላኽና እግዚአብሔር ይኹን ብዙሕ ግዜ ሓደ ሰባት ኣብ ምዕራፍ ማቴዎስ ምዕራፍ 5 ቁጥሪ 17 ክሳብ 20 ዘሎ ቃል የልዕሉ እዮም እዚ ቃል እዚ ክንርኢ ከለና ምስ ሕዚ ስዒሩ ኢልና ጎይታ ኢየሱስ ክርስቶስ ተቀዳመይቲ ኪዳን ስዒርዋ ብምንታይ ብድሕረወይቲ ኪዳን ሓድሽ ዝኾነ ኪዳን ኣምጽኡ እንዘለና ቃል መብዛሕትኡ ግዜ ዝኸይድ ዝመስሎም ብዙሓት ሰባት ኣለዉ ግና ከናይ እግዚአብሔር ቃል ኣብ ባዕሉ ሕቶ ኣብ ባዕሉ ድማ መልሲ ዝሓዘ መጽሓፍ እዩ ብሕታዊ መጽሓፍ እዩ ናይ እግዚአብሔር ቃል ከምዚ ድማ ይብል ማቴዎስ ምዕራፍ 5 ካብ ቁጥሪ 17 ክሳብ 20 ኣነ ይብል ጎይታና ኢየሱስ ክርስቶስ ዝተዛረበ ቃል እዩ ማቴዎስ ወንጌላዊ ዝጽሓፎ ጽሑፍ እዩ ኣነ ንኦሪትን ንነቢያትን ክፍጽሞም ዳ እምበር ክስዕሮም ዝመጻኹ ኣይምሰልኹም ሰማይን ምድርን ክሳዕ ዝሓልፍ ኩሉ ሕጊ እውን ክሳብ ዝፍጸም ካብ ሕጊ የውጣ ወይ ሓንቲ ሕንጻጽ ከም ዘይተሓልፍ ብሓቂ ይብለኩም ኣለኹ እምበኣርከስ ካብዘን ኣናእሽቲ ትእዛዛት ንሓንቲ ዝጠሓሰ ከምኡ እውን ንሰብ ዝመሃረ ኣብ መንግስተ ሰማያት ንእሽተይ ክኸውን እዩ እናፈጸመ ዝምህር ግና ኣብ መንግስተ ሰማያት ዓብይ ክኸውን እዩ ጽድቅኹም ካብ ጽድቂ መምህራን ሕጊ ፈሪሳውያንን የመና እንተ ዘይበሊጹ ናብ መንግስተ ሰማያት ከቶ ኣይተኣትዉ ኢኹም ኢለ እነግረኩም ኣለኹ ይብል ቃል ብቃል ክርኢ ከለና ኣብዚ ነቶም ነቢያትን ኦሪትን ክስዕሮም ኣይመጻኹም ይብል ምስ ደሞ ዓንቲ ነታ ዳሕረወይቲ ከጽንዕ ምእንታር ነታ ቀዳመይቲ ሰዓራ ዝብል ቃል ንሪእና ማለት እዩ ኣብዚ ጎይታ ኢየሱስ ክርስቶስ ክናገር ከሎ ብሓቂ ናይ እግዚአብሔር ሕጊ ፍጹም እዩ ቅዱስ እዩ ኣብ ኦሪት ዘጸአት ምዕራፍ 20 ካብ ቁጽሪ 1 ጀሚሩ ክሳብ 10 ዘለዉ ናይ ኦሪት ሕጊ ዝተባሃሉ እግዚአብሔር ንሙሴ ኣብ ጽላት ጽሒፉ ዝሃቦ ሕግታት ኩሎም እዚኦም እንድሕር ፈጺምናዮም ኮይንና ጽድቂ ንረክብ ስለምንታይ ናይ እግዚአብሔር ሕጊ ዝተዋሃበ ንሙሴ ኩሎም ሰባት ብትሕግሱ ፈጺሞም ክጸድቁ እዮም ጎይታ ኢየሱስ ክርስቶስ እውን ደጋጊሙ እዩ ኩሉ ሕጊ እውን ክሳዕ ዝፍጸም ካብ ሕጊ የውጣ ወይ ሓንቲ ሕንጻጽ ከም ዘይተሓልፍ ብሓቂ ይብለኩም ኣለኹ ዝብል ዘሎ ስለምንታይ እዚ ሕጊ እዚ ዝፈጸመ ሰብ ስለዘየለ ወላ ሓደ ሰብ ብናይ እግዚአብሔር ቃል እዚ ሕጊ እዚ ፈጺመ እየ ዝብል ኣካል የለን
እዚ መሰረት ጎይታ ኢየሱስ ክርስቶስ በይኑ ስለዚ ፍጹም እዩ ሓንቲ ሕጊ ጠጠው ይትብል ዝብል ዘሎ ማለት እዩ ስለዚ እትና መጀመርያ ናይ ኪዳን ክንኸለና ናይ ተቀዳመት ኪዳን ሞት ዘስዕብ ሕጊ ነይሩ በአጠቃላይ ክንሪኢ ኸለና እቲ ዳሕረ ወይት ድማ ህይወት ዘስዕብ ሕጊ መጽዮ ኣሎ ማለት እዩ ስለዚ ክርስቲያን ከመገሩ ክነብር ንኽእል ናይ መጠቃለለ ሓሳብ ክነምጽ ኸለና ኣብ ቆላሲስ ምዕራፍ 2 ካብ ቁጥሪ 14 ክሳብ 23 ዘሎ ቃል አንቢብና ክንርዳእ ይግበና ማለት እዩ እዚ ቃል እዚ ንኹላትና ክርስቲያን ዘለና ክጋብዘኩም እየ ማለት እዩ እዚ ቃል እዚ አንቢብና ክንነብር ይግበና ናይ ሓድሽ ኪዳን ዝኾነ ኣገልግሎት ይኹላትና በታ ተስዓረት ኪዳን ከይኾነሲ ኣብታ ዘስዓረት ኪዳን እንታን ክንነብር ማለት እዩ خبرنا أملاكنا نجزاء بريخون نجزاء بر أملاكنا فقري نجويتنا يسكت صجّا ناي منفس قدوس حدنت مسخلاتنا يخون وسبات لجزاء بير